ሰላም ክቡራት ተኸታተልቲ እዚ ቪድዮ፣ ከመይ ኣለኹም? ንሎሚ ኣብዚ ቪድዮ ብዛዕባ ትሑት ዓቐን ሶድየም ኣብ ደም ክንርኢ ኢና። ኣብ ደምና ትሑት ዓቐን ሶድየም ብምህላው ክፍጠር ዝኽእል ጥዕናዊ ጸገማት ብሕክምናዊ ኣጸዋውዓ ሃይፖናትሪምያ ተባሂሉ ይጽዋዕ። እዚ ጥዕናዊ ጸገም ኣብ ሰብነትና ክህሉ ናይ ዝግብኦ ዓቐን ዝርግሐ ማይ ወይ ከዓ ፈሳሲ ከም ዝዝንብዕ ይገብሮ። ኣብ ሰብነትና ኣብ ዘሎ ፈሳሲ ክህሉ ናይ ዝግብኦ ፐርሰንት ሶድየም ካብ 135 ክሳብ 145 ሚሊ ሊትር ኣብ 1 ሊትሮ እዩ። ካብዚ ዝተጠቕሰ ሚእታዊት ዝወሓደ ሶድየም ኣብ ፈሳሲ ናይ ሰብነትና ምስ ዝህሉ ሃይፖናትሪምያ ከጥቅዓና ንቡር እዩ። ሃይፖናትሪምያ ከከም ክብደቱ ዝተፈላለየ ምልክታትን ሓልክታትን እዩ ዘለዎ። እዚ ጥዕናዊ ጸገም ንምፍዋስ ክካየድ ዝግብኦ ሕክምናዊ ሓገዝ ብክብደቱን ጠንቁን ዝተፈላለየ እዩ። ሃይፖናትሪምያ ኣብ ደም ናይ ዝህሉ ሶድየም ብምትሓቱ ስለ ዝኽሰት፣ ኣብ መንጎ መትንታትን ዋህዮታትን ናይ ዝፍጠር ኤሌክትሮኒካዊ ተዘዝታ ምዝንባዕ ከጋጥም ይኽእል። ኣብ ሰብነትና ዘሎ ፈሳሲ ምዕሩይ ኣብ ምግባር ዝለዓለ ተራ ይጻወት። ኣብ ምሕያል ንጥፈታት ጭዋዳታትን መትንታትን ልዑል ግደ ዘለዎ እዩ። ስለዚ ዋሕዲ ናይዚ ማዕድን ኣብ ሰብነትና ክፈጥሮ ዝኽእል ጸገም ክሳብ ንህይወት ዝፈታተን እዩ። ዓይነታት ሃይፖናትሪምያ። ሃይፖናትሪምያ ብጠንቁን በቲ ኣብ ኣካላትና ዝህሉ ዓቐንን ፈሳስን ናብ ዝተፈላለየ ዓይነታት ይኽፈል። ኢቮሎሚክ ሃይፖናትሪምያ። እዚ ትሕዝቶ ናይቲ ኣብ ሰብነትና ዝህሉ ዓቐን ሶድየም ከይወሰኸ ኣብ ሰብነትና ናይ ዝህሉ ጠቕላላ ዓቐን ማይ ብምውሳኹ ዝኽሰት ዓይነት ሃይፖናትሪምያ እዩ። ሃይፐርቮሊሚክ ሃይፖናትሪምያ ኸኣ ኣብ ሰብነትና ዘሎ ትሕዝቶ ሶድየም ማይን ዋላ ይወስኽ፣ እቲ ብደገ ንወስዶ ዘለና ማይ ግና ብመንጽሩ ካብቲ ክንወስዶ ዘለና ሶድየም ዝለዓለ ምስ ዝኸውን ዝረአ ዓይነት ሃይፖናትሪምያ እዩ። እዚ ዓይነት ጥዕናዊ ጸገም እዚ ብዙሕ ኣብ ድኻም ልብን ሕማም ጸላም ከብድን ኣብ ዘለዎም ግዳያት እዩ ዝረአ። እቲ ሳልሳይ ከኣ ሃይፖቮሊሚክ ሃይፖናትሪምያ ዝበሃል እዩ። ኣብ ሰብነትና ዘሎ ክልቲኡ ማይን ሶድየምን ብምጥፍኡ ወይ ከዓ ብምውሓዱ፣ ግን ከኣ ብኽነት ናይ ሶድየም ካብቲ ፈሳሲ ንላዕሊ ዝበዝሐ ምስ ዝኸውን ዘጋጥም ሃይፖናትሪምያ እዩ። እዚ ጸገም እዚ ብሰንኪ ውጽኣት ተምላስ ከምኡ እውን ብብዝሒ ዘይሽይን መድሃኒታት ብምውሳድ ዝስዕብ እዩ። ቀልጢፎም ዝረኣዩ ምልክታት ሃይፖናትሪምያ ኣየኖት እዮም? ዕግርግር ምባልን ተምላስን፣ ሕማም ርእሲ፣ ሕውዝውዝ ምባል፣ ኩቱር ድኻም ወይ ሓይሊ ምስኣን፣ ምሽምቃቕ ወይ ከዓ ምንቅጥቃጥ ናይ ጅማውቲ፣ ዓቕሊ ምጽባብ ከምኡ እውን ነዳር ምዃን ገለ ካብቶም ብኣግኡ ዝረኣዩ ምልክታት ሕማም እዮም። ሃይፖናትሪምያ ዘርእዮም ምልክታት ካብ ልኡም ክሳብ ኣዝዩ ከቢድ ተባሂሎም ይፈላለዩ። እቲ ዝረአ ምልክታት ምስ ምጉዳልን መጠንን ናይቲ ኣብ ደምና ዝህሉ ዓቐን ሶድየም ብቕልጡፍን ዘገምታውን ተባሂሉ እውን ክግለጽ ይከኣል እዩ። እቲ ዓቐን ሶድየም ብናህሪ ክጎድል ምስ ዝረአ፣ እዚ ተርእዮ ምልክት ክብደቱ እናዛየደ ይኸይድ ማለት እዩ። ድኻም ወይ ከዓ ረሸሽ ምባል ወይ ከዓ ፈቲግ፣ ኣብዚ ግዜ እቲ ግዳይ ነቲ ዕለታዊ ዘካይዶ ንጥፈታት እኹል ሓይሊ ስለ ዘይረክብ፣ ምሒር ድኻምን ምስልካይን ዝኣመሰሉ ስምዒታት የርኢ። ካልእ ምልክት ዕግርግር ምባል እዩ። ሃይፖናትሪምያ ዘለዎ ግዳይ ክሳብ ክተምልስ ምድላይ ዝኣመሰሉ ዘይምቹእ ምልክታት ከርኢ ይኽእል። እዚ ዕግርግር ምባል ብዙሕ ግዜ ድሕሪ ምምጋብን ኣካላዊ ሃልኪ ኣብ ዘለዎን ይረአ። ጠንቂ ሃይፖናትሪምያ እንታይ እዩ? ሃይፖናትሪምያ ኣብ ሰብነትና ዝህሉ ማይን ሶድየምን ብዘይምምጥጣኑ ዝስዕብ ሕማም እዩ። ኣብ ሰብነትና ልዑል ማይ ምስ ዝህሉ፣ ኣብ ደምና ክህሉ ዝግብኦ ዓቐን ሶድየም ከቃጥኖ ግድን እዩ። እዚ ዓይነት ዘይምምጥጣን እዚ ድማ ዝተፈላለዩ ጠንቅታት ከስዕብ ይኽእል። ልዕሊ ዓቐን ማይ ምውሳድ። ልዕሊ ዓቐን ማይ ምስታይ ብፍላይ ድሕሪ ጽዑቕን ከቢድን ዝኾነ ኣካላዊ ምንቅስቓስ ምክያድ ሃይፖናትሪምያ ከስዕበልካ ይኽእል እዩ። ብብዝሒ ማይ ኣብ እትሰትየሉ እዋን ኣብ እትወስዶ ዓቐን ሶድየም እውን ክተስተኻኽል ይግባእ። ብኽነት ሶድየም። ኣብ ሰብነትና ናይ ዝህሉ ዓቐን ሶድየም ክትሕት ዝገብሩ ዝተፈላለዩ ኩነታት ኣለዉ። ከም ተምላስ፣ ውጽኣት ከም ኣብነት ክጥቀሱ ይከኣል። ሃይፖናትሪምያ ዘጋድዱ ኩነታት ኣየኖት እዮም? ሕዱር ሕማም ልቢ፣ ጸላም ከብድን ኩሊትን ዘለዎም ሰባት፣ ልዕሊ ዓቐን ምህላኽን ብፍላይ ድማ ኣብ ምዉቕ ኩነታት ኣየር፣ ትሕቲ ንቡር ክብደት ሰብነት ምህላው፣ ከምኡ እውን ዘይሽይን መድሃኒታት ምውሳድ። ዕድመ ልዕሊ 65 ልዕሊኡን ምስ ዝኸውን ንሃይፖናትሪምያ ዝያዳ ዝተቓልዑ ይኾኑ። ሎሚ ዝነበረን መደብ ነዚ ይመስል። ኣብ ቀጻሊ ብኻልእ ክሳብ ንራኸብ፣ ባይ።